ሰላም ሰላም ከመይ ቀኒኹም ድሓን ቀኒኹም ክብርን ኣምላኽ ይኹን ብወገነይ ሰላም ቀኒ ኣለኹም ምስ መላእ ስድራ ቤተይ ሰላም ክርስቶስ ጋር ንኣኻትኩም ይኹን እግዚአብሔር ይመስገን ራእየ ዮሃንስ ኢና ንርኢ ዘለና ዝሓለፈ ምዕራፍ 14 ወዲና ነርና ፓርት 10 እዩ ዝኸውን ዘሎ ማለት እዩ ሎም መዓልቲ ኸዓኒ ምዕራፍ 15 ንሪኢና ፓርት 10 ሓደ ማለት እዩ ክብርን ኣምላኽኩም ጎይታ ክረዳእና ስለ ኩሉ ነገር ክንጽልይ ኢና ኣቦና እግዚአብሔር ነመስግነካ ኣለና ነገር ኩሉ ስምካ ይባረኽ ካብ ሰዓት እዚ ደው ኢልና ኣብ ቅድሚኻ ክንቆም ረድኤት ናትካ ስለ ዝበዝሓልና እሞ ተመስገን ሕጂ ኸ ንቓልካ ክትባርከልና ሚእቲ ኮይኑ ውሽጥና ክፈሪ መንፈስ ቅዱስ ኣቢልካ ነቲ ሓቂ ክትገልጸልና ክንጽልይ ኣለና ወኣምላኽ ኣብ ዘሎ ዓለም ዘሎ ኣሕዋትካ ረድኤትካ ንስኻ ተብዝሓሎም ካብ ኩሉ ክፉእ ዘበለ ክትስውሮም እግዚአብሔር ኣምላኽ ኣብ ዝኽፉእ ዓይናን ግዜ እግዚአብሔር ንዓኻ ከነኽብር ብጽድቂ ብቅድስና ክንመላለስ ንስኻ ክትመጽእ ከለኻ ዘይንሓፍረሉ ህይወት ሒዝና ክንጸንሕ ክትረዳእና ብሽም ኢየሱስ ጽልይ ኣለኹ ነገር ኩሉ ተዓብስምካ ይባረኽ ብሽም ኢየሱስ ኣሜን እግዚአብሔር ይመስገን ምዕራፍ 15 ብሓባር ከነንብቦ ኢና እሞ ድሕሪኡ ናይ ዝሓለፈ ምዕራፍ 14 ገለ መእተዊ ጌርና ክንዛረብ ኢና ካልእ ዓብይ ዘገርም ትእምርቲ ኣብ ሰማይ ርኢኹ እቲ ቁጣዕ ኣምላኽ ብኣታተን ክፍጸም እዩ እሞ ነተን 7 መላእኽቲ ሒዞም ዘለዉ ዳሕሮት 7 መዓልቲ ርኢኹ ምስ ሓዊ ተሓወሶ ከም ባሕሪ መረፀን ዝመስል እሞ እቶም ነቲ ኣራዊት ነቲ ምስሉን ነቲ ቁፅሪ ስሙን ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረፀን ደው ኢሎም ርኢኹ እሞ ኣታ ኩሉ ትኽእል እግዚአብሔር ኣምላኽ ግብርታትካ ዓብይ ግሩም እዩ ኣታ ንጉስ ኣሕዛብ መገድኻ ጽድቅን ሓቅን እዩ ንስኻ በይንኻ ኢኻ ቅዱስ እሞ ወእግዚአብሔር ዘይፈርሃካ ንስምካ ዘይኽብርን መን ኣሎ እቲ ቁኑዕ ፍርድኻ ተግሂዱ እዩ እሞ ስለዚ ኩሎም ኣሕዛብ ክመፁ ኣብ ቅድሚኻ እውን ክሰግዱ እዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸል ዘመሩ ድሕሪ ድማ ርኢኹ እታ መቕደስ ድንኳን ምስክር ከዓ ኣብ ሰማይ ተኸፍተት እቶም 7 መዓልቲ ዝሓዙ 7 መላእኽቲ ካብ ልሕፅን ጣጢዕ ዝተገብረ ባዕባዕ ዝብል ጽሩይ ክዳን ተኸዲኖም ኣብ ኣፍ ልቦም ቅናውንቲ ወርቂ ተቐኒቶም ካብ መቕደስ ወፁ ሓደ ካብቶም 4 እንስሳ ከዓ ካብ ቁጣዓትን ዘለዓለም ዓለም ዝነብር ኣምላኽ ተመልአ 7 ጽዋዕ ወርቂ ነቶም 7 መላእኽቲ ሃቦም እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት እተን ናይቶም 7 መላእኽቲ 7 መዓልቲ ክሳብ ዝውዳስ ሓደ እኳ ናብ መቕደስ ከኣቱ ኣይከኣለን ይብለና እግዚአብሔር ይመስገን ስለዚ ኣብ ራእየ ዮሃንስ ኩሉ ሰዓት ኣብ መጀመርያ ክንጅምር ከለና እንንብቦ ክርስዕ ዘይብልና ነገር ምዕራፍ 1 ቁጽሪ 3 ከምዚ ይብል እቲ ዘበን ቀረባ እዩ ኣብ ሽዑ ግዜ ኮይኑ ዮሃንስ ቀረባ እንተይልዎ ኣብዚ እዋን ኮይንና እንታይ ክንብል ንኽእል እቲ ዘበን ኣዝዩ ኣብ ናይ መጨረሻ ከም ዘለና እዩ ዘርኢ እቲ ዘበን ኣዝዩ ቀረባ እሞ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘሎን ዝሕልውዎን ብፃዕኒ ክብርና ኣምላኽም ስለዚ ራእየ ዮሃንስ ብምንባብና ብምስማዕናን ከምኡ ቢልና ነቲ ኣብኡ ዘሎ ቃል ብምሕላውና እንረኽቦ በረኸት ዓብይ እሞ ኩሉ ሰዓት ነዚ ነስተብለሉ ኣብ ምዕራፍ 1 ቁጽሪ 19 ከዓ ከምዚ እምበኣር ነቲ ዝረኣኸየን ነቲ ዘሎን ነቲ ድሕሪ ሕጂን ዝኸውን ጸሓፍ ኢሉ ስለዚ ነቲ ዝረኣኸየ ምዕራፍ 1 እዩ ነቲ ፐርሰናሊቲ ናይ ጎይታና ነቲ ዘሎ ከዓ ነዚ ስጋብ ሕጂ ዘለናዮ ናይ 7 ማሕበራት ምሳሌ ብምግባር ዝተዛረበ እዩ እቲ ዳሕረዋይ ከዓኒ እቲ ካብ ምዕራፍ 4 ስጋብ ምዕራፍ 22 ብጠቕላላ እንሪኦ ዘለና ሓሳባት እዩ ነቲ ድሕሪ ሕጂ ዝኸውን ኢልዎ ገና ኣይኮነን ኣሎ እዚ እውን ተዛሪብና ነርና ቤተ ክርስቲያን ምስ ተነጥቀት ብድሕሪኡ ኣብ ምድሪ ብዛዕባ ዝኸውን መዓት እዩ ቅድሚ ሕጂ ከም ዝፍለጥ 2 7 መዓልቲ ሓሊፍና ነርና 7 ማሕተም ተፈቲሖም
شوعته ملخت كا تنفيحم نيرم حجي خاني معرف 15 مدلاوي زلو ابزي يدالو لو ام معرف 16 كاف المقدس عاو بزبله دمصي وصي شعو كيدو ابسسو وخبي شوعتيهم كاني تمراريحم كفوسي امام معرف 16 مات 10 حموشه جن ام مدلاو يزلا مالتي بتعمي كافت قدم حج زرانيو اما حتى بزح نجر رينا نيرنا معاتات كاو حاليفو خاني افتي ملخت كاني ويو توسيخ ورينا نيرنا نذكر تقولنا حرفي اتن 4 ملختات مستنفعه سوري افتح حمشاي ملخت نحمش تورح زاكل دك سبات كساقيو بأنبت ازموس المنافس خندفو وي كم حنقربي موت كوانت تمني موت كعابيم رئينا نيرنا ازي تقدماي ويو دحري خا ادخل ويو خا كافتي تلك زوصو منافستي وصيون كاني نوزح سبات حدبر الثلاثه كقتلو خلو رئينا نيرنا كبيد كافت قدامي ويت خلاي كافت خلاي تساساي نبري يزغيد سلازي السو كو خبيد انت نبره از حجي از خون صواع مفساسكن ازيو السو بخفيدي حدبر الثلاثه نبري مدرن تخونت حدبر الثلاثه يسعري قاصل ፀሓይ ተኾነ ምስ ወርሒ حدبر الثلاثه انت تكون ጻልማት ክትከውን ባሕሪ እንተኾነ حدبر الثلاثه እንታይ ክኸውን ክብከል እቲ ሩባታት እንትኾነውን حدبر الثلاثه ኩሉ حدبر الثلاثه ማለት እዩ ሞት ናይ ደቂ ሰባት እንትኾነውን ሓደ ኣብ ርእሲ ሰለስተ ኣብቲ ምዕራፍ 16 ግን ጠቕላላ ሙሉእ ብሙሉእ እዩ በቃ ናይ ዓሳ ዘይምህላው ብሙሉኡ ናይ መርከብ ዘይምህላው ብሙሉኡ ፀሓይ ኣብ ክንዲ 3 ወርሒ ገለ መለታ ባስ حدبر الثلاثه ትኸውን ፀሓይ ከኣኒ ብሓይሊ ንደቂ ሰባት ዘቃፅል ክስታይ ክትከውን እያ ሕጂ ኣዝዩ ከቢድ ምዃኑ ምዕራፍ 6 ዝነግረና ማለት እዩ ስለዚ ናብዚኦም ተመላእኽቲ ነፅዋዕ ሒዞም ከፍስሱ ዘዳለው ዘሎ ስለዚ لمعت معرف 15 بعد خمزينا جمع قدمتي معرف 15 مرأينا معرف 14 نزنبر حسابات كل خندس صبو كوين يسمعني معرف 13 كبيد كونتات كم زنبر نذكرينا نسرائيل نمطفى نتي كافتا كاب اسرائيل تولد ولد المقتال سيطان زغبرو فتنتات كلون ጎይታ ንእስራኤል ዘለዓለማዊ ሓሳብ ምኽሩ እንታይ ይመስል ናፍቲ በረኻ ከም ዘውፅኣ በኣኽናፍ በቃ ካብቲ ፀላኢ ከም ዝሰወራን ብዙሕ ነገራት ርኢና ነርና ምዕራፍ 12 ምዕራፍ 13 ግን ሰይጣንን እቶም ክልተ እቲ ስፔሻሊ ኣብኡ ጎሊሖም ዝረኣዩ እቲ ፀረ ክርስቶስ ዝኾነን እቲ ሓሳዊ መንፈስን ተኽብሩ ከለው ፓስፔክ ክገብሩ ከለው ኢና ንርኢ ማለት እዩ ስለዚ ናቶም ከኣኒ ኣዝዩ ከቢድ ንደቂ ሰባት ነቲ ማሕተም ዘይተቐበሉ ነቲ ምስልቲ ዘይሰገዱ ዘበሉ ኣብ ምድሪ መዓት ከምፅሎም ከለው ኢና ንርኢ እዚ ምዕራፍ ብዙሕ ጭንቅን መዓትን ኣመንቲ ሓሊፎም ተሰይፎም ሞይቶም ኣለው ብዙሕ ነገር ኮይኖም ኣለው ምዕራፍ 13 ማለት እዩ ካብኡ ምዕራፍ 14 ግን ሓደ ትንፋስ ዝህብ ነገር ትርኢ ነቶም ብጎይታ ዝኾኑ ኣብኡ ፀኒዖም ዝቆሙ ሰባት እግዚአብሔር ስጋ መጨረሻ ከም ዝሕሉ ምክንያቱም ምዕራፍ 7 እውን ተዛሪቡ ነይሩ እቶም ናይ ኣምላኽ ባሮት ኣብ ግንባሮም ማሕተም ስጋ ንገብረሎም እንታይ ከይትገብርዎም ኢሉ በቃ ገለ ነገር ከይትገብሩ ኢሉ ነቶም መላእኽቲ እንታይ ከም ዝኣዘዘ ብድሕሪ ማሕተም ተገይርሎም ካብኡ ናይ ኣምላኽ ምልክት ስለ ዝተገብረሎም ብምንም ነገር ክጉድኡ ኣይክእሉን እቶም ብድሕሪኡ ዝኣመኑ ኣመንቲ ሞት ብስጋ ከጋጥሞም ይኽእል እዩ ካፍቲ ዝመፅእ ዘለዓለማዊ ሞት ግን ሰኪር እዮም ማለት እዩ ክብሪ ንኣምላኽ ይኹን ስለዚ ምዕራፍ 14 ክጅምር ከሎ እቲ ገንሸል ምስቶም 144,000 ኣብ ደብረ ዘይት ወይ ደብረ ጽዮን ደው ኢሉ ምስኦም ክረአ ከለና እዚ ብክሮኖሎጂካል በቲ ናይ ታይም ኦርደር እንትኸይና
ኣብቲ ቦታ ትኽመጽ ዝግብኦ ኣይኮነን ድሕሪ ምዕራፍ 19 ዝኸውን ደሎ እዩ ግን ኣቐድም ኣቢሉ ጎይታ ነቶም ብኡ ዝኾኑ ስጋ መጨረሻ ከም ዝሕልዎም ነቶም ባሮት ከፍልጥ ስለ ዝደለየ ይመስል እዚ ነገር እዚ ኣብ መንጎ የትዩ ዘብሎ ዘሎ ኣብ ምዕራፍ 7 እንታይ ርኢና ነርና ማሕተም ኣብ ግንባሮም ነይርዎም ኢልና እቲ ማሕተም ናይ መን እንታይ ዝብል ነይሩ ንዝምልከት ግን ኣብዚ ኢና ንሪኦ ማለት እዩ ምዕራፍ 15 ግን ስሙን ስም ኣቦኡን ከዓኒ ኣብ ግንባሮም ተጻሒፍዎም ነበረ ይብለና ስለዚ ኣብ ግንባሮም ተጻሕፈ ስም ጎይታናን ስም እግዚአብሔር ኣቦን ከም ተጻሕፈሎም ስም መንፈስ ቅዱስ ከኣ ኢልኩም ንተሓቱ ከዓ መጀመርያ ሰብ ክድሕን ከሎ ማሕተም መንፈስ ቅዱስ ከም ተዒፈሶም ዘሎ ብኡ ምስ ኣመኑ ማሕተም መንፈስ ቅዱስ ምልክት ይግበረሎም ህዝቡን ናይ መንፈስ ቅዱስ ሪፕረዘንቱን ከም ዘሎ ክርዳእና ይግባእ ማለት ክብርና ኣምላኽ ይኹን ከምኡ ማንነት ናይቶም 144 ሽሕ ርኢና ነርና በቲ ገንሸልን ብኣቦኡን እንታይ ዝኾኑ እዮም ዝተሓተሙ ምዃኖም ብድሕሪኡን ብናይቲ ገንሸል ደም ዝተዓደጉ እዮም እዚኦም ሰባት እቲ ሳልሳይ እውን በቲ ናይቲ ገንሸል ሓይሊ ዝተሓለዉ ነይሮም ካልእ እውን 3 ነጥቢ ብዛዕባ ዝማሬኦም ርኢና ነርና እቲ ዘመርዎ ብዓቢ ድምፂ ከም ዝነበረ ኣብ ምዕራፍ 14 ቁፅሪ 2 ከም ምዕራፍ 14 ቁፅሪ 3 ከዓ እቲ መዝሙሮም ከዓ ሓድሽ መዝሙር ቅድሚኡ ዘይተዘመረ ምንባሩ ርኢና ነርና እቲ ሳልሳይ ከዓ እቲ መዝሙሮም ከዓ ብዛዕባ ምድሓን እዩ ነይሩ ካልእ ብዛዕባኦም ዝረኣናዮ ብዛዕባ ባህርያቶም ዝምልከት ከዓ ገዛእ ርእሶም ካብ ርክሰት ዝሓለዉ ደናግል ከም ዝነበሩ እቲ ደናግል ዝብል ምስ ደቂ ኣንስትዮ ጨርሾም ዘይተረኸቡ ማለት ዘይኮነሲ በቃ ብንጽህኖም ብጽድቆም ብንኣምላኽ መፍርሖም ብዘለዎም ኩሉ ነገር እግዚአብሔር መስገን ዘመስከሩ ምዃኖም ካብ ርክሰት ዝተሓለዉ ምዃኖም ገዛእ ርእሶም ንኣምላኽ ብጽድቂ ዘርኣዩ ምዃኖም ዝገልጽ ምዃኑ ርኢና ነርና 14:4 ከምኡ ብድሕሪኡ ከዓኒ እቲ ገንሸል ናብ ዝኸዶ ዘበለ ከዓኒ እዮም ዝኸዱ ስለዚ ኣሰሮም ከዓኒ ኣብቲ ገንሸል ዝጸንዐ ሰባት ከም ዝነበሩ ርኢና ነርና ኣብ አንደበቶም ከዓ ሓሶት ኣይተረኽበን ዘይጠቅም ዘረባ ከኣፎም ኣይወፅእን ነይሩ በቃ ኩልንትንኦም ንጎይታ ዝተወፈዩ ከም ዝነበሩ ከዓ ርኢና ነርና እዚ እውን 14:5 ርኢና ነርና ብድሕሪኡ ኣብቲ ምዕራፍ እቲ 6 መላእኽቲ ተሳትፎ ንርኢ ባይ ዘ ወይ ኣብ ራእይ ዮሃንስ ካብ ማንም ንላዕሊ ናይ መላእኽቲ ተሳትፎ ብዙሕ ኣሳይመንት ከዓ ይኸለው ኢና እንርኢ ማለት ስለዚ ካልእ መልኣኽ እንዳበለ ብዙሕ ግዜ ኣብ መጽሓፍ ቅዱስ ይነግረና ብዙሓት መላእኽቲ በቃ ቁፅር ዘይክእሉ ኣላፍ ኣገልገልቲ ከም ዘለዎ ጎይታ ንሪኤሉ ምዕራፍ እዩ ማለት እዩ ኣብ ምዕራፍ እዚ ከዓ 6 መላእኽቲ ኢና ንርኢ ኣብቲ መጀመርያ እቶም 3 ክርኤም ኢና ሕጂ እቶም 3 መላእኽትን መልእኽታቶም እንታይ ይመስል ነይሩ ንዝብል እቲ ቀዳማይ መልእኽቲ ሓደ መልኣኽ መፂኡ ናይ ድሕነት ወንጌል ከም ዝሰብክ እዚ ከዓ ዘይተለመደ ኣብ መጽሓፍ ቅዱስና ቅድሚ ሕጂ ዘይተረኣየ መላእኽቲ ነቲ ብደቂ ሰባት ዝግበር ኣገልግሎት ክርእዩ ይብህጉ ደኣ ነይሮም እምበረይ ተሳትፎ ከም ዘይነበሮም እቲ ናትና ልምምድ ንሳቶም ብኤክስፐሪንስ ዋላ ሓንቲ ክስታይ ኣይፈልጥዎን እዮም ስለዚ እቶም ብደሙ ዝደሓና ጥራይና ኣብዚ ምድሪ እዚ ስለእዩን ብዛዕባኡ ንምስክር ኣብዚ ግን እቲ ቃል ኣብ ወንጌል ማቴዎስ ዝተዘርበ ምዕራፍ 24 ወንጌል ኩሉ ወንጌል ከዓ ንብዘሎ ምድሪ ንብዘሎ ፍጥረት ክስበኸሉ እዩ ከም ስለ ዝተባሃለ ብናይ ደቂ ሰባት ዓቕሚ ከዓ ኩሉ ክባፃሕ ስለ ዘይተኻእለ ብመንገዲ መልኣኽ ሓዲግ ሰማይን ሓዲግ ምድርን ኣብ ላዕሊ ኮይኑ ሓደ መልኣኽ ክሰብኽ ከሎ ንሪኦ እቲ ዝሰበኾ ስብከት ከዓ 3 ነጥቢ ነይራት ንዝክር ትኾና ንኣምላኽ ፍርህዎ ንኣምላኽ ኣኽብርዎ ንኣምላኽ ከዓኒ ስገዱሉ ትብል ማለት እዩ ስለዚ ንደቂ ሰባት ተመለሱ ንእግዚአብሔር ፍርህዎ ንዕኡ ኣኽብርዎ ምክንያቱ ኣብ ምድሪ ንኣምላኽ ምኽባር ዝበሃል ንኣምላኽ ምፍራሕ ዝበሃል ጠፊ ንኣምላኽ ምስጋድ ዝበሃል ጠፊ ስለዚ ደቂ ሰባት ናብ ካልእ ክሰግዱ ከለዉ ነቲ ኣራዊት ከምልኽዎም ክሰግዱሉ ከለዉ እቲ መልኣኽ መፂ ግን ንኣምላኽ እንታይ ግበርዎ ኢሉ ፍርህዎ ንዕኡ ኣኽብርዎ ንዕኡ ከዓ ስገዱሉ ኢሉ ወንጌል ናይ መድሓን ወንጌል ክሰብኽ ከሎ ንርኢ ናይ መወዳእታን ናብ ምጥቕላልን ስለ ዝኸውን ደሎ እዩ ጎይታ ከምኡ ዝገብሮ ዘሎ ነገር
اتخال كا تعبي بابلون وديقا النابله كزارب كله جمارة ناي بابلون كأنين تاي منبارو تعبيت منبارو سرحة رخوص مخانو بابلون كاو خافز عميا ودكت مخانو ناي بابلون من رئينا نيرنا إذا اتخال ملاخ بزعبا بابلون مودا عايز نكر اتسالساي ملاخ كأنين أبلع الحوي سلطان زلوي ملاخ زي نتا أراويت نمسلون نسهجدو زبالو خاني أبلع اليوم إجابير مقطعات خمسة مثل تتصوع قطعو بزي تحوسه الولد تقدح ويني معت أملاخ انت خجبريهم كساتي أميلوا مودة أم كأن زل علم أو حزيت أفحون دين انت خجبريهم نتنسيت أنا ساعات استدالو أو خاطر سلازي ترى نايزم سلسة ملاختي إزي مثل نيرو بدحريو ود سبن أتي عاصيدين ناري مراف 14 سجاد إسرا زلو رأخو دما أنه صعدا دمنا أبرئسي تأخليل ورقي أب إيدون بليح معصيد زلو ود سب زمثل يلولو الحجي بزعبا قويتانا الزارب بزعبا تصعدا بزعبا نصهن نصدقيو بزعبا دبنا تخبرو إلنا نيرنا بزعبا ترى أبرؤسو أخليل يلو زلو خان نسو عوتو إذا ملكتي لنا نيرنا بزعباتي بإيدو زلو بلح معصيد كاني بزعباتي فردي زهبو فردي إيو زارب زلو إلنا نيرنا أبزي حدا ملأخ مزيو نقويتا እንታይ ክብሎ ከሎ ካል መልአኽ ድማ ካብ መቅደስ ወፂኡ ካብቲ ናይ እግዚአብሔር ህልውና ዘሎ እግዚአብሔር አቦ ዘሎ ነታ ኣብ ደበና ተቐሚጡ ዘሎ ከምዚ ኢልዎ ግዜ በፂሑ እዩ ብዛዕባ ከምኡ ይእዝዞ ስለ ዘይኮነ ዘሎሲ ወዱ ነታ መዓልቲ ኮነ ኣይፈልጣን እንትብል ነገር እቲ ናብዚ ተዛሪብና ነርና ግዜ ስለ ዘየለ ሕጂ ፍረ ምድሪ እውን በፂሑ እሞ ንማዕፂድካ ስደዶ ዕፀዶ ኢሉን ዓው ብዝበለ ድምፂ ጠራይ ስለዚህ ፍረ ምድሪ በፂሑ ኣክቦ ኢልዎ ስለዚህ ነቶም ናቱ ዝኾነ እንታይ ዝእክበሉ ግዜ ማለት እዩ ብድሕሪኡ ካልእ መልአኽ ውን መፅእ ነቲ ካልሳይ መልአኽ ከዓ እንታይ ይብሎ በቃ ነቲ ወኒ ዘለላ እንታይ ኮይኑ እዩ በፂሑ እሞ ዕፀዶ ነቲ ኣስካል ወይኒ በሲሉ እሞ ነቲ በሊሕ ማዕፂድካ ሰዲድካ ነቲ ናይ ምድሪ ኣስካል ወይኒ ከተቶ ክብሎ ከሎ ኣክቦ ኢልዎ ነቲ ተኣከበ ድሕሪኡ ክረግፅዎ ከለዉ ንርኢ ማለት እዩ ድሕሪኡ ምስ ተረግፀ ከዓ ብዙሕ ፅሟቅ ወይኒ ከም ዘውፅእ ንርኢ እቲ ፅሟቅ ወይኒ ኢልና ንዛረበሉ ዘለና ግን ኣብ መጨረሻ ደም ኢሉ ተዛሪቡ እቲ ደም ከዓነቲ ስጋብ ልጓም ናይ ፈረስ ዝበፅሕ ኮይኑ ካብ መሬት ስጋብ ልጓም ፈረስ ማለት ናይ ወዲ 4-5 ዓመት ዝዕድሚኡ ቆልዓ ቁመት ማለት እዩ ብካልእ ኣዘራርባ ከምኡ ከዓ ንቁመት ከዓኒ بمايل انتبلنا خا سقاب 300 كيلومتر ويكا 200 مايل زخون زنوحات إذا خا نتود أرماجيدون درينا مات بوزح دم فرسيسي بحفش بزعبازي ما رافع 10 شعته كلام ريلا مالتي ما رافع 15 خلت حساباتنا از معرف 15 زي كلت حسابات تخف حدا بزعبا نتي مسلو وينت محتمو زي تقبلو نأملاخ زفرحو سبات كالا ايكا اتوم شوعة ملاختي نتي زمز ناي معت صواع نمفساس نمزجاو ستاند باي كوينم بقى خافت مقدس كوص مدمصي كيلو افسس وزبل كتصبابيو خلو ينادر مايتي أفتي معرف انترينا كالا عبي زجرمنت مرتن دما بسماي ريخو اتي قطع املاخ افتات تنفصم ايمو نتن شوعات ملافتي حيزوم زلو دحروت شوعات معات ريخو ويلو ابزي انتاير اينا نيرنا انتلنا ام معرف 13 قطر شوعات كم زبلاله مستم قدسان وجه خجبر كسعرهم كأتو وحبيل سلازي نتم قدسان كسعرهم سلطان توهيو نيرو طعم زجر النجري أبزي خلنا بسألاتهم تسعر يوم زماسو انتخونا جنا مسواتهم سلقويتا ينيرو بموتهم كأن سألاتهم كمز سعرو أرجيس وزنجرنا معرف انت اللي هم معرف 15 خمزي بي
مس حوت حوسو كم بحر مرسن زمسل مو نتوم أراويتن نمسلون نتقصري سمون زسعري سلازي زم سبات زياتهم علتي موتهم بعوت ناي سقا موت عبيلهم نت نايزل علم هيوت بقوي تزركب هيوت نحوت تجبد كل جزء سأل زي استوعل الله نحد نجر قويا مفت عن كون كله نقول تا يسوع كريستوس بق أنا مسكال نمسكال بق خقوي خلا بدحر مسكال دلله نجر يتردون بس عرم موتو أبيلوز والدوم بزحات ولدكم دلله يستوعل بموت خانة حيل موت سيرو تنسي بق موتو عين ترفه سلازي خا إذا خا بق نأمنتي بموت أبيلوز سعرم مسيل ونير كابز مدرز ختفله بسجاها بزح سقاي كرخبك كايفيل مدرجن جزا خرع حالفيتيا أبز مدرز نبر هيوت يبلنا كينزي جن زي حالف هيوت النبرلو نزل على مسجوي تخيلنا تحققنا كنا زم سبات زياتهم كاني أبز معرف الزين الريوم ما سنقو حيزهم كزمرو خلو أبي أبز سمعت كوينا من يجزي أبي هركورو كهو خلو دسايبلن أفتي حاون دينن إلولا مرت أم بحر زمثل أفت قرميت دوي لمن أملاخ نتاعك هو خلو بك خمس جن خلو أقدم من قبلنا معرف شيء الشرعي أمتنيرنا دمنا نفسس دلو مكرانا زورو لنا زلو وتم مع تعبر سينا زفتشمو زلو سي مع سيخا أتريوم مع سيخا حننا تفدنا ولو زارو نوريو حجيجن نمر بزعو الذكر لجزيه يبلغون بك أنا تدخل زخل بك أنا تي أوز رأيو نايزيابير كبري بك نعونا مسكن نخبروني متايز كبر زيابير مسكن زنبر مايز سلازي كم زيلو تمعرف عسر تحاموشي كالا عاب زقرم تأمرت دما عاب سمايري أخوي حجي كان محجي انت عايز بالنيرو عاب تمرت ترايز بالنيرو عاب زقن زقرم كايل زقرم عاب تمرتسي جنك زقرم أف سماي رأي خيلو كان محجي عم عرف عسر تخلته قطر حدا بزعبا إسرائيل كزارب كله سخازة فترة 4 ساعات كينا ترينا مالتي بزعبا ولو دناي سيف مالتي كم أون بزعبا كال عابت مرتخايلو شو عتر إسي عسر تقرني شو عتر زود زلون سيطاني لله عبزجن كالا عبز زقرم تأمرتي خا ترأي خبل كله كافت قدم حجز ترأي عبي تأمرتي إذا كنت زقرم بنا بقى زعابي نجر عسك أغنتو بناي مكرا عبيتو إزقل وانجيل ماتيوس كزاري كله معرف إسراء 4 إسراء حدنسي شعو مكرا كخوني هم أزبالي كام مجمري عالم كساب لومي زي كوني دما هوتو زي كون قدم حجي كن كخوني قدم حجي كهم أينبرن ترايو تسمي أيفلتن أبزجن كخون زقرم زادن قدم حجي زي مس حاول تحوسو بحر مرس أنزمسل زبل أم عرف 4 قطر شد شرقنا نيرنا بحر مرس أنزبل من صبرا نايجزي أبيهر كبري يو زرقيلنا نيرنا ولاون أب زات إسراء 4 كاتشات سجع سرت زلون خلنا بنخينا بر أب سماي بحر سلازل يكونه يوحنس كل جزء خزارب كله يمثل لي يزار exactly نتزرعيو كاب experience نات وصاي أم مدرهون كانت ناي سماي نجر بتي وسن عقم كانت زي وسن عقمي بقى أنا تقدم حج زير أخير ريخيو سمع حزيت فلت نجر تجلس انتونكا كافت زرع أخير تبجيس كان نز 5 يمثل الكاتر أخا خزارب سلازي أب سماي بحري يلن كمتي أب رأي يوحنس معرف إسران حدا قطر حدا تقدماي سماي تقدمي تمدرن حالفهم بحر دقيم سيلبنمو حد سماي حد مش مدرن سلازي أب سماي كمزي بحر أخو بالكله من صبراو محمح مبالو سلازي نتنا እግዚአብሔር ክብሪ ክርኢ ከሎ ዘንጸባርቕ ክርኢ ከሎ ብኸምዚ
ዓይነት ይመስል ኢሉ ክዛረብ ስለዝደለየ እዩ እተሓውት ተሓወሶ ዝብል ግን እግዚአብሔር ቅድሚ ሕጂ ባሕር ዝመስል ኢልዎ ነይሩ ሕጂ ግን ሓዊ ዝብል ግን ናይ እግዚአብሔር ፍርዲ ዝተሓወሶ ነገር ስለዝኾነ ሕጂ እግዚአብሔር ንፍርዲ ዝዳለወሉ ዘሎ ንምድርን ነቲ ኣብ ምድርን ዘሎ ኩሉ ክቐፅእ ዝዳለወሉ ዘሎ ግዜ ስለዝኾነ መንነት ናይቶም ዘመርቲ መን እዮም ኣብዚ ሰማይ ኮይኖም መሰንቆ ሒዞም ዝምሩ ዘለዉ ንዝብል ባዕሉ ኣብኡ ከምኡ ይብል ባዕሉ እውን ክስታይ ይብል እቶም ነቲ ኣራዊትን ንምስሉን ቁፅሪ ስሙን ዘይሰገዱ ስለ ዝብለና እቶም ኣብ መከራ ግዜ ንስለ ጎይታ መስዋእቲ ኮይኖም ዝሓለፉ ይሕዋት ንዕኦም ነቲ ዘገልገልዎ ኣገልግሎት ዝምልከት እዩ ንሳቶም ኣብ ሰማይ ኮይኖም መዝሙር ክዝምሩ ከለዉ ኢና ንርኢ እቲ ዝዘመርዎ መዝሙር ከዓ መዝሙር ሙሴ ባርያ ኣምላኽን መዝሙር እቲ ገንሸልን ከምዃኑ መዝሙር ገንሽል ዝብል እውን ኣብዚ ኢና ንርኢ ዘለና መዝሙር ሙሴ ከዓኒ ዝብሎ ከዓኒ ነቲ ኣብ ዘፀአት ምዕራፍ 15 ካብ 1-19 ዘሎ ማለት እዩ እቲ መዝሙር ሙሴ ካብ ባርነት ናይ ግብፂ ጎይታ ብሓያል ቅልፅሙ ባሕሪ ከፊሉ ንደቂ እስራኤል ምስ ኣውፅኦም ዝዘመርዎ ናይ ምብጃው ወይ ናይ ምድሓን መዝሙር እዩ ማለት ክብሪ ንኣምላኽ ይኹን ስለዚ ኣብዚ ከዓ እንታይ እዮም ዝዝምሩ ዘለዉ ናይ ሙሴን ናይቲ ገንሸልን በቃ ብሓደ ተደባሊቑ መዝሙር ክዝምሩ ከለዉ ኢና ንርኢ ኦኬ ንክልቲኡ ብምንፅፃር ክንርኢ ከለና ናይ ሙሴ መዝሙር ካብ ባሕሪ ኤርትራ ምስ ተሳገሩ ዝተዘመረ መዝሙር እዩ ናይ ገንሸል መዝሙር ከዓ ኣብቲ ሓዊ ተሓወሶ ናይ መነፅር ባሕሪ ዝመስል ኣብ ዝተባህለሉ ኣብ ሰማይ እዩ ማለት እዩ ካልእ ናይ ሙሴ መዝሙር ኣብ መፅሓፍ ቅዱስ ናይ መጀመርያ ናይ ገንሸል መዝሙር ከዓ ኣብ መፅሓፍ ቅዱስ እዚ ናይ መወዳእታ እዩ ማለት እዩ ናይ መዝሙር ሙሴ ካብ ፈርዖን ምስ ኣምለጡ ዝረኸብዎ ዓወት ዝተዘመረ መዝሙር ክኸውን ከሎ ናይ ገንሸል መዝሙር ከዓ ካብቲ ኣራዊትን ምስሉን ናይ መጨረሻ ዓወት ምስ ረኸቡ ዝተዘመረ መዝሙር እዩ ናይ ሙሴ መዝሙር ብዛዕባ ምድሓኑን ምብጃውን በቃ ስለ ዝገበሮ እናተደነቑ ስለ ስርሑን ዘመስገንዎ እዩ ናይ ገንሸል መዝሙር እውን ከምኡ ስለ ምድሓኑን ምብጃውን ዝተዘመረ መዝሙር እዩ ናይ ሙሴ መዝሙር ናይ እግዚአብሔር ብፅንዕቲ ኢድ ስለ ዘውፅኦም ካብ ኢድ ፀላእቶም ዝተዘመረ መዝሙር እዩ ናይ ገንሸል መዝሙር ከዓ ብዛዕባ እተን ፅኑዓት ኣእዳው ካብ ባርነት ሓጢኣት ካብ ናይ ሰይጣን ኣርዑት ኣድሒኑ ናብ ቤቱ ስለ ዘእተዎም ነይሩ ማለት እዩ ስለዚ እቲ ዝዘመርዎ መዝሙር ተፈላለየ ክልተ መዝሙር ዘይኮነሲ ተዋሃሂዱ ሓደ መዝሙር እዩ ማለት እዩ ስለዚ ኣመለኻኽቶኦም ኩሉ ኣብዚ መዝሙሮም ክንርኢ ከለና ብዛዕባ ሰማይ ሰማይ ዝሽትት መዝሙር ብዛዕባ ፍርሃቶም ብዛዕባ ሽግሮም ብዛዕባ ምሕራዶም ብዛዕባ ካልእ ኣይኮኑን ዝዘምሩ ብዛዕባ ዕብየት ኣምላኽ እዮም እቲ ዝዘመርዎ መዝሙር እውን ካብ ቃል ኣምላኽ ዝወፀ እዩ ነይሩ እንተሪእናዮ ኣብኡ ስለ ስርሑን ዕብየቱን ዘሚሮም እዚ እውን መዝሙር 11 2 መዝሙር 92 5 መዝሙር 98 14 ስለ መንገዱ ምክንያቱ መንገድኻ ፅድቅን ሓቅን ኢሎም ኣለዉ እዚ እውን ዘዳግም 32 ዘይፈርሃካ ንስምካ ዘይኽበር ከመን ኢኻ ኢሎም ኣለዉ ኤርምያስ 17 መክብብ 12-13 ቀዳይ ሳሙኤል 2 ማለት እቲ ናይ ፅድቂ ስርሑ ተገሊፁ ኩሎም ኣሕዛብ መፂኦም ከዓ ኣብ ቅድሚ እንታይ ክገብሩ እዮም ክሰግዱ እዮም እግዚአብሔር ይመስገን እዚ ከዓ ኢሳያስ 66:1-4 ኢሳያስ 2:2-4 እዚ ትንቢት እዚ 1000 ዓመት ክፍፀም እዩ ነቲ ንጉስ ነገስታት ኢየሱስ ኣብቲ እዋንቲ ዘይሰግደሉ የለን ኩሉ ክሰግደሉ ክንብርከኸሉ እግዚአብሔር ይመስገን ኣብ 15:5 ድሕሪ ዝማሬኹ እታ መቕደስ ድንኳን ምስክር ከዓ ኣብ ሰማይ ተኸፍተት እቶም 7 መዓልቲ ዝሓዙ 7 መላእኽቲ ካብ ልሕፅንጣጢ ተገብረ ብዛዕባ ባዕባዕ ዝብል ፅሩይ ክዳን ተኸዲኖም ኣፍ ልቦም ቅናውቲ ወርቂ ተዓጢቖም ካብ መቕደስ
وصي بلنا كبرنا أملاخون دحر ذي دماري يخو إتها مقدس دنقان مسكر أبسا ما يتخفتتيلو زي بزعباتها زز أساسا شمتن إسرار حدا زهولك حدا حامسا ويكا زهولك شعات عصرت حمشتو زلمات إتناي مسكر دنقان تبهالو لمغنيات بناي እግዚአብሔር إذ تتصحفك آلات ويتصلات مسكر سلزخونه أتي أب إسرائيل زلو تابوت نبرة تابوت مالتي እግዚአብሔር مسكن سلازي بزعباتا مدراويت ነቲ ኣብ ሰማይ ዘሎ ንዕኡ ሪኢኻ ኣብ ምድሪ ከምኡ ጌርካ ስራሕ ንዝበሎ ሙሴ እዚ ከዓ እቲ ኣብ ዕብራውያን ዘሎ ምዕራፍ 8 ቁፅሪ 5 ማለት እዩ ሙሴ ከዓ ናይ ምስክር ድንኳን እንታይ ሰሪሑ ነይሩ ስለዚ ንዓ ይኹም ዝብል ዘሎ ብዛዕባ ክዛረብ ምፀንሐ ግን ብዛዕባ እታ ኦሪጂናል ዝኾነ ድንኳን ምዕራፍ 15 ፍቕዲ 6 ከምዚ ይብል بتوم شو عات مع الزحازو شو عات ملاختي قبل حسين تاتي تجبره بعبع زبل صوري كدان تخدينهم كأف لبهم كانوا تورك أنيتهم كام مقدس وصي لذيذن كافتو أورجينال تخونت بيت مقدس مالك حجينا أتا أورجينال تخونت كتكفت كلاينا ريتهم شو عات مع الزحاز ملاختي قبل حسين تاتي تجبره بعبع زبل صوري كدان تخدينهم كأف لبهم كانوا تورك تقنيتهم كاب مقدس وصي بلنا እዞም መላእክቲ ነቲ ናይ እግዚአብሔር ፍርዲ ተግባራዊ ንምግባር ተዳልዮም ዘለዉ እቲ ዝለበስዎ ከዓኒ ክርኢ ከለና ልክዕ ነቲ ኣብ ምዕራፍ 1 ዘሎ ጎይታና እዮም ዘመሳስል ማለት እዚ ዝኾነሉ ምክንያት ንዕኡ ወኪሎም ይዓዩ ስለ ዘለዉ ኣለባብሶም ልክዕ ከምኡ ኮፕ ኮይኑ ንሪኦ ማለት እቲ ናይ ከም ናይ ክህነት ተግባር ክገብሩ ከለዉ ነቲ ናይ ጎይታት ፍርዲ ዝገብሮ ንምግባር ሬዲ ምዃኖም ዘርእይሉ ዘለዉ ስለዝኾነ ኢኻ ኣብ 15:7 ካብቶም 4 ክሩቤል ሓደ ኻ ካፍቲ ቁጥዓ እቲ ዘለዓለም ዓለም ዝነብር ኣምላኽ ዝተመልአ መዓት ጽዋዕ ወርቂ ነቶም መላእኽቲ እንታይ ገይርዎ ሂብዎ ስለዚ ኣብ ምድላው ይርከቡ ሓደ ካብቶም 4 እንስሳ ከዓ ካብ ቁጥዓትን ዘለዓለም ዓለም ዝነብር ኣምላኽ ተመልአ 7 ጽዋዕ ወርቂ ነቶም 7 መላእኽቲ ሃቦ ስለዚ እቲ ተልእኾም ንምፍጻም ተግባራዊ ንምግባር ፍርዲ ንምክያድ እስዮም ክጽበዩ ጸኒሖም ኣምጻ ቢሉ ነቶም 7 መላእኽቲ ከዓ እቲ ጽዋዕ ወርቂ ነቶም 7 መላእኽቲ ሂቦ ቁጥሪ 7 ሬዲ ኮይኖም ኣለዉ راديو حج كلت حسابنا نيرنا في المعرف زي حدا أتوم أمكر هزنبرو استسووا دحراجنا في سماي نأملاح كمسكون خلو إن العبارة أنحنا زيهم كاني نتستو هوام تلقو فردن مفصام نتسوى نكون مخبها لمو كيدم نخفسسو الصعبة يزنبرو ስለዚ ኣብዚ ኔትወርክ 7 ነቶም 7 መላእኽቲ ከዓኒ እቲ ወርቂ ምጽዋዕ ክህቦም ከሎ ቁጥር 8 እቲ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት እተን ናይተን 7 መላእኽቲ 7 መዓት ክሳብ ዝውዳስ ሓደ እኳ ናብ መቕደስ ኣቱ ኣይከኣለን በጣም ዘገርም ነገር እግዚአብሔር ተዕግስተኛ እዩ እንተተዓገሰ ግና ይጠራቀብ ናይ መጨረሻ ቁጥዑ ክግለጽ ከሎ እዚ ኮይኑ ንሪኦ እቲ ንብዙሕ ዘበናት ተዓጊሱ እግዚአብሔር ሲ ከምቲ ካልኣይ ጴጥሮስ 3:9 ኣምላኽ ሲ ኩሉ ሰብ ናብ ምድሓን ምእንቲ ክመጽእ ይዕገሰሎም ምርን ተስፍኡ ምሻየዶም ክየን ኢልና ይዕገስ ከምቲ ሮሜ 2:6 እግዚአብሔር በቃ ምሕረተኛ እግዚአብሔር ፍቅር ጥራይ ዘይኮነስ ነቲ ፍቅሩ ነቲ ምሕረቱ ክንዕቆ ነቲ ትዕግስቱ ክንዕቆ አይግባእና እግዚአብሔር ትዕግስተኛ እዩ ማለት አይቆጣን ማለት ግን አይኮነን ይቆጣ እምበር ኣብ ቁጥዑ አይውዕልካ ምክንያቱ ኣብ ኢድ እቲ ኩሉ ዝኽእል ኣምላኽ ምውዳቕ ኣዝዩ ትዘሰኪ
እግዚአብሔር ናይ መጨረሻ ቁጥዑ ዘፍሰሉ እዋን ኢና ንርኢ ዘለና ስለዚ ተቆጥዐ ኢኻ ማንም ናብቲ መቅደስ ክኣቱ ዘይከኣለ ማንም ኣማላዲ የለን ኢሉ ናብቲ መቅደስ ክኣቱ ዝኽእል ዋላ ሓደ ናይ እግዚአብሔር ቁጣ ኣብ ግዜ ኖህ ከም ዝኾነ ተዓጊሱ ንኽምለሱ ነጊሩ ንኽምለሱ ብዙሕ ዕድል ሂቡ ኣብ ክንዲ ዝምለሱ የባጭው ነይሮም እቲ ናይ መጨረሻ ሰዓት ምስ ኣኸለ ግን ተኣፍ ደገ ተዓጽ እቶም 8 ነፍሳት ክድሕኑ ከለዉ እቶም ካልኦት እግዚአብሔር ሎሚ ዕድል ይህብ ኣሎ ተመለሱ ተተመለስኩም ናባይ ተመለሱ እዩ ዝብል ምዕራፍ 15 እምበር ተዳልዮም ኣለዉ እቲ ጽዋ ኣብ ኢዶም ሒዞም ኣለዉ ምዕራፍ 16 ካብቲ መቕደስ ዓው ብዝበለ ድምፂ ክዛረብ ኪዱ ኣሱስ ካልእ የለን በቃ ሽዑ ምድሪ ዘስካሕክሕ ነገር ይኽወርድ ተፈጥሮ ሁሉ ነገር እዩ በቃ ክዛባዕ እዚ ካይኮነ ግን እግዚአብሔር ገና ብንግሁ ኣቐዲሙ ገጸይ ድለዩ ተመለሱ ይብለና ዓለም ጽበያ ዘሎ እዚ ፍርዲ እዚ ካብዚ ዝተዳለወ ፍርዲ እዚ ከተምልጥ ወላ ሓንቲ ኣይትኽእልን the only way ሓንቲ ከተምልጠላ ትኽእል ነቲ ዝተዋህበ ጻውዒት ተቐቢልካ ንኣምላኽ ምፍራሕ ንኣምላኽ ምኽባር ንዕኡ ምስጋድ እዚ ተዘይኮይኑ መወዳእታ ነዚ መልእኽቲ እዚ እንሰምዕ ኣሕዋት እዚ ኣሳይመንት እዚ ተዋሂብና ኣሎ ነፍሲ ወከፍ ሰብ ብስድራ ቤቱ ይጀምር ካብኡ ንዕረፍቱ ናብ ከባቢኡ ዘለዉ ሰባት ዓለም ሓደ ነቲ ሓደ እንተነጊርዎ ኩላ ንኽትብፅሕ ግዜ ኣይወስድን እቲ ሞት ሓደ እኳ ዘይፈቱ ኣምላኽ ኩሉ ሰብ ክምለስ ዝደሊ በኣና እትሕተት ነፍሲ ጽባሕ ንብሎ ደም ናይ ብዙሓት ሒዝና ካይንህሉ እዚ የፍራሕ ካብ ዝገሃስኩምዎ ገሰት ተመለሱ ይብላ ኣብ ቃልኹም ኢልና ኣብ ሕዝቅኤል ስለዚ ንሕና ብዘይ ምንጋርና ትጠፍእ ነፍሲ ምእንቲ ካይትህሉ ብዝኾነ ነገር ምኽንያታዊ ፈጢሩ ኣፍ ደገ ጎይታ ክኽፍለልና ኩሉ ሰዓት ንጸሊ መጎስ ኣብ ቅድሚ ሰባት ክበና ዕድል ኣብ ቅድሚ ሰባት ክበና ዝሕኑ ነፍሳት ክበና ኣብ ሰማያት ብዙሕ ገንዘብ ኣጥሪኻ ስለ ዝነበርካ ኣብ ምድሪ ሓጎስ ኣይከውን ሓንቲ ነፍሲ ኣብ ሰማይ በቃ ሓንቲ ነፍሲ ኣብ ምድሪ ብትድሕንሲ ኣብ ሰማይ ዓባ ሓጎስ ይኾን ከም ምድሓን ገይሩ ንእግዚአብሔር ዝሐጉሶ ከምዚ የለን እንተፈሊጥና እዚኣ እንተተረዲኣትና ሰብ እናጠፍእሱ ኣይንብል ስለዚ ዝተረዲእና ጎይታ ክረዳእና ኩሉ ነገር ዝጸሊ ስብሓትና ኣምላኽ ስገጸሊና ወዲና ኣቦና እግዚአብሔር ነመስግነካ ስለዝነበረና ግዜ ኩሉ ተመስገን እቲ ግዜ ክንሪኦ ከለና ዝኽንመሃሮ ዝፀሓናና ኣዝዩ ኣሰቅቕን ከቢድን ወላ ሓደ ደሓን ዝበሃል ነገር ከ የብሉ ገና ካይኮነ ከሎ ኣቐዲምካ ብዛዕባ እዚ ነገር እዚ ንሰባት ወንጌል ሓቂ ኸነበስር ትነግረና ኣለኻ እሞ ነቲ ተነግረና ቃልኩም ክንገብር ክትረዳእና ብሽም የሱስ ጸልያ እቲ ኣብ ልብኻ ዘሎ ሓሳብ ኣብ ልብና ኩሉ ጎይታ እቲ ናትካ ብዛዕባ ህዝብኻ ዘለካ እህታ ኣብ ውሽጥና ክንብል ናፍቆት ናትካ ድሌትን ድሌትና ክኸውን ንድሌትካን ሓሳብካን ፈጸምቲ ክንከውን ብነገር ኩሉ ኣብዚ ምድሪ እዚ ንዓኻ ኣኽቢርና ክንሓልፍ ክትረዳእና ብኢየሱስ ስም ይጸልያ ወኣምላኽ ነዚ ቃል እዚ ሰምዓት ነፍስኻኒ እግዚአብሔር ሸለል ክትብል ዘይኮነስ ምእንቲ ከይንጠፍእ ናብቲ ሰምዓናዮ ቃል ኣዝና ክነድህብ ይግባአና ከምዝበለ ከነድህበሉ ክንክእል ክትረዳእና መንፈሳዊ ዒንትና ክትከፍት
يعينتنا خام مدرا ولعلنا في السماي نو نجر نكبر كترد أنا بشميس وصلي بس كله نسخة عبي كافتن إحنا نقوله إن حسبون إنه مني أنا بس عزيز كحت كبر زكالك أم حسب زون كات مسكين ونجر كله تعب سم كاي بارخ بشميس آمين تباركوا يا بير أملاح بركبلكم قال جزيه مرافع 16 سكان مرافع يا بير فؤاد تكون بهوات تزنينا مس جزيه ومرة حبينا تبارك الله سما يبارك